ሃዋርያ ጥበብ በዓል ራእይ፣ ኮኾብ መድረኻት ዓብዪ ዋሳኢ፣ እቲ ኣፍ ዘየኽድን መረስረስ ልበይ። ብርግጽ ይነብር ኣብ ቀልቢ ህዝቢ፣ በንጻር ሓዘን ብሓጎስ ኣጊጹ፣ በንጻር ጽዋ ሰሓቕ ተዓጢቑ፣ ሰሓቕ ኮይኑ ይሰብር ዓለም ስሓቕ እዩ ትርፋ፣ ክንብለጸላ ይምዕደና ኣሎ። ጽባሕ፣ ጽባሕ፣ ጽባሕ ስለ ንገድፋ። ሕጂ ግን ከም መምህር ሰለሙን ኣብ መድረኽ ደይቡ ዘስሕቕ ኣይተረኽበን ኣሎ። ናይ መምህር ሰለሙን ዝዓበየ ሃረርታ ነይሩና ክንርእዮ። ንምንታይ? ቅድሚ ኩሉ ሰሓቕ ነይራቶም፣ ንሶም ይስሕቁ መስሉ። ግን ኩሉ ኩሉ ኣይስሕቁን፣ እቲ ሰብ ግና ሽንቲ ስጋዕ ሸይን ይስሕቕ። ነፍስሄርን ህሉውን መምህር ሰለሙን ናይ ተፈጥሮ ናይ ኮሜዲ ተኽእሎን ህያብን ዘለዎ ሰብ እዩ። ሰለሙን ገብረእግዚኣብሄር ካብቶም መስረቲ ናይ ማትኣ ሓደ እዩ። ኣብ ዝዘርኦ ከም ዝዓጽድ ኣጻዕድዩ ፈሊጡ። ዮሃንስ፣ ንስኻ ዘይትመጽእ እኮ ጥፍልቕ ጥፍልቕ ኣቢለ ብካራተ ኹን ብገለ ጥዋዕዋዕ ኣቢለስ ኣጥፊኤ ነይረ እኮ። ቁርጽ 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 ኣቢለስ ከምዚ ስጋ ክንዲ ቀጢለ ኣጥፊኤ እኮ ነይረ። ሳላኻ ይወጽእ እኮ። ኣብ ሓሙሽቲ ልውጥ ተብለኒ ተረፈኒ። ነዚ ዛሬ ክበሉ። እዚ ኩሉ መሬት ክጻወተለይ። ሎሚ፣ ሎሚ፣ ሎሚ ኮይኖም ሓወልቱ። መምህር ሰለሙን ገብረእግዚኣብሄር ናይ ብሓቂ ስነ ጥበባዊ ኮሜድያን፣ ተግባራቱ ኩሉ ከመይ ገይሩ ሰብ ከም ዝስሕቕ፣ ሰብ ከም ዝድሰት ምግባር። ግን ብምኽትል እቲ ከምኡ ክምነቱ ወቲ ሕጉስ ቅጽል ወቲ ሕጉስ እዩ። ምናዳ ምናዳ ከም በዓል መምህር ኣለማየሁ ካሕሳይ ክራኸቡ ከለዉ ወቲ ሕጉስ ተባሂሎም ይጽውዑ ነይሮም። ሰለሙን ፍሉይ ተውህቦ ነይርዎ። ኣብቲ ዝዓዮ ቅልጡፍ ተውህቦ ናይ ሓደ ነገር ቅልጥፍ ኢልካ ምቕባል ወይ ድማ ንሰብ ከመይ ጌርካ ከም ትእዝዞ ሓሳባቱ ከም ኣቓልቦ ከም ዝግበርካሉ እዩ ዝገብር ነይሩ። ወይ ኣቶ ከሰኸይ፣ ከመይ ገይሩ ኩይ? ከብደይ ይቐራርጸኒ፣ ልበይ ይሕመኒ። ከብደይ ይቐራርጸኒ፣ ልበይ ይሕመኒ። ኣራይ፣ ጥንሲ፣ ጥንሲ። ጥንሲ እዩ፣ ጥንሲ፣ ኪዲ፣ ኪዲ፣ ኪዲ። ኣይትኽፈሊ ገንዘብ፣ ገንዘብ ከይትኽፈሊ። ጥንሲ እዩ፣ ኪዲ። ነቲ ፍሽኽታ ናይ ገጹ ከየምጽእ፣ እወ፣ ከምዚ ክስሕቕ ከሎ እዚ ከምዚ ክብል ነይርዎ። ግን እዚ ሰብ እዚ ክገልጾ ኣይደልየን። ጥራሕ ብውሽጢ ይስሕቕ ዘሎ። መምህር ሰለሙን ንጉስ ናይ መድረኽ እዩ፣ ንጉስ ናይ ስቴጅ። ዓቢ ተዋሳኣይ፣ ተዋስኦም በብዓይነቱ ማለት እዩ። እቲ ብዝሕ ዝበለ ኸኣ ኣብ ኮሜድያን፣ ሓጸርቲ ኮሜዲታት ከምዚ እዩ እቲ ኣበርክትኡ ዝነበረ። ኣብዚ ኸኣ ኣብ ዝለዓለ ጥርዚ ዝነበረ ሰብ እዩ። ምስኦም ዘይምውሳእ ብጣዕሚ ትስምዓኒ ነገር እያ። ብኣካል ክዋሳእ ዕድል ዘይምርካብ፣ ኣብኡ ኣብቲ ንሳቶም ዝሰርሕዎ ድዩ ተራ ዘይብሉ ንእሽተይ ነገር ከበርክት ምኽኣል እዩ ዝኾነ ነገር የሐጉሰኒ እዩ።